his stand. With dreams that soared on eagle's wings, he crossed the desert sand. From Asmara to the world, his legend swiftly grew. Biniam, the champion, a dreamer brave and true. Oh, Biniam, our shining star, you race with heart so grand. From Eritrea's heights to Tour de France, you conquer every land. With courage and resilience, you ride the winds of fame. Biniam, the hero, we all chant your name. He rode the rugged cobblestones, the mountains tall and fierce. Through trials and tribulations, his spirit they could not pierce. In every sprint and climb he faced, you ride the winds of fame. Biniam, the hero, we all chant your name. He rode the rugged cobblestones, the mountains tall and fierce. Through trials and tribulations, his spirit they could not pierce. In every sprint and climb he faced, his victory did bloom. A beacon for the hopeful, dispelling every gloom. Oh, Biniam, our shining star, you race with heart so grand. From Eritrea's heights to Tour de France, you conquer every land. With courage and resilience, you ride the winds of fame. Biniam, the hero, we all chant your name. With every pedal stroke you take, you lift our spirits high. From Eritrea's valleys green to Europe's endless sky, you blaze a trail for others. Your legacy will last. A future bright and promising, inspired by your past. Oh, Biniam, our shining star, you race with heart so grand. From Eritrea's heights to Tour de France, you conquer every land. With courage and resilience, you ride the winds of fame. Biniam, the hero, the hero we are one. Biniam, we chant your name. With every pedal stroke you take, you lift our spirits high. From Eritrea's valleys green to Europe's endless sky, you blaze a trail for others. Your legacy will last. A future bright and promising, inspired by your past. መበል 13 መድረኹ ቀጺሉ ዝወዓለ ቱር ዲ ፍራንስ ኤርትራዊ ኣባል ኢንተርማርሸ ቢንያም ግርማይ ራብዓይ ተርታ ሒዙ ውድድሩ ዛዚሙ ኣሎ። ንህሉው ኩነታት ቱር ዲ ፍራንስን ናይ መጻኢ ኣመታቱን ዝድህስስ ትሕዝቶ ድማ ካብዚ ቀጺልና ክነቕርበልኩም ኢና። ናይ ሎሚ ምሸት ዕዱመይ ኣሰልጣኒ ሃገራዊት ጋንታ ኤርትራን ክለብ ኣስቤኮን ሳምሶም ሰለሙን እዩ ክኸውን። ሕራይ ሳምሶም፣ ዕድመና ኣኽቢርካ ኣብ ስቱድዮ ብምርካብካ ብስመይን ብስም ኩሉ መሳርሕተይን ከመስግነካ ይፈቱ። እንቋዕ ደሓን መጻኻ። እንቋዕ ደሓን ጸናሕካ ኣሚር። ሕራይ ሳሚ፣ ቅድሚ ናብ ናይ ሎማዓንቲ ውድድር ምእታውና ናይ ትማሊ መድረኽ ቁሩብ ትንክፍ ከነብሎ። ምናልባት ካብዘን ቢንያም ካብ ዝተዓወተለን መድረኻት ናይ ትማሊ ኣዝያ ዝተጋነነት ወይ ድማ ኣዝያ ብሉጽ ብቕዓት ወይ ድማ ዕቑር ዓቕሚ ቢንያም ዝረኣናላ መድረኽ እያ ነይራ። ቢንያም ኣብታ መድረኽ ደጊሙ ንሳልሳይ ግዜኡ ቀዳማይ ብምእታው ሃትሪክ ዝሰርሓላ መድረኽ እያ ነይራ። ብሓፈሻ ኣብታ መድረኽ ዝነበረካ ትዕዝብትን ኣብ ብቕዓት ቢንያም ዝነበረካ ኩነታትን ከመይ ነይሩ? ናይ ብሓቂ ምናልባት መጀመርያ እንቋዕ ሓጎሰና ክብል እደሊ። ቀጺለ እቲ ናይ ቢንያም ብቕዓት ኣብዚ ናይ ትማሊ ዝነበረ መድረኽ ኣዝዩ ካብተን ናይ ቅድሚ ሕጂ መድረኻት ፍሉይ ዝኾነ ብቕዓት እዩ ኣርእዩና። ምኽንያቱ እንታይ እቲ ዝበዝሕ ግዜ ኣብቶም ናይ ቀረባ መወዳድርቱ በዓል ጃስፐር ፊሊፕሰን ኣዝያ ድልድልቲ ጋንታ ኣላቶ። ብዙሓት ሓገዝቲ ክሳብ ቦታ ዘትሕዙ ጥራሕ ዘይኮኑስ ቦታ ትሒዞም ኣብ መወዳእታ ከዓ እቲ ሊድ ኣውት ገይሩ ክሳብ እቲ ከባቢ ሕንፃፅ 50 ሜትሮ ዘምፅእዎ ተቐዳደምቲ ዘለዎ ጋንታ እዩ ማለት እዩ። ኣብዚ ናይ ትማሊ ምናልባት ብዝያዳ ኣብ ስራሕ ውዒሎም እዮም ናይ ኣልፔሲን ጋንታ። ኩላቶም እቶም ናይ ቅጽበታዊ ውድድር ክኢላታት ዝበሃሉ ዳርጋ ብዙሕ ብናይ ጋንትኦም ሓገዝ እዮም ኣብቲ ናይ መወዳእታ ቅጽበታዊ ውድድር ተራኺቦም ማለት እዩ። ስለዚ ከም ዝረኣናዮ ድማ ቢንያም ብዘደንቕ ብቕዓት ርኡይ ዝኾነ ፊት ንፊት ገጢሞም ብምልኦም እቶም ኣለዉ ዝበሃሉ ናይ ዓለምና ስፕሪንተራት ዘለውዎ ኣዝዩ ፍሉይ ቅጽበታዊ ውድድር ብምርኣዩ ንዓይ ፍልይቲ መዓልቲ ኮይና ረኺበያ። ናይ ቢንያም ዓቕሚ ድማ እቲ ካብ ግዜ ናብ ግዜ እንዳደለቦ ዝመጽእ ዘሎ ተመክሮን ክእለትን ዝያዳ ደሚቑ ዝተረኣየሉ ዓይነት ውድድር ኢልና ክንጠቕሶ ንኽእል ማለት እዩ። እዚ ናይ ትማሊ መድረኽ። ሕራይ ሳምሶም፣ ትማሊ ድሕሪ ዓወት ቢንያም ግርማይ ኣብ ከተማ ኣስመራ፣ ኣብ ውሽጢ ከተማ ኣስመራ ኣዝዩ ዝተጋነነ ወይ ድማ ኣዝዩ ዝተፈልየ ፍሉይ ዝኾነ ናይ ደገፍቲ ጽምብል እዩ ተኻይዱ ነይሩ። ምናልባት ንሕና ኣነ ይኹን ወይ ድማ ኣብ ናተይ ዕድመ ዝርከቡ መንእሰያት ናጽነት ኣብ ምምጽኣ ብዕድመ ኣይነበርናን። ምናልባት ንስኻ ኣብቲ ግዜ እቲ ኔርካ ትኸውን ትኽእል ኢኻ። እዚ ናይ ትማሊ ነበረ ጽምብል ናይ ህዝቢ ግን ገለ ፍንጫል ናቱ ዘርኣየና ኮይኑ ይስምዓኒ እሞ ምናልባት ምስ ናይ 91 ናጽነት ምምጽኣን ምስ ናይ ትማሊ ናይ ቢንያም ዓወት ጽምብል ዝነበረን ከመይ ምነጻጸርካዮ? ከመይ ኣብቲ ኩነታት ኔርካ ዲኻ? ብሓፈሻ እስከ ዕለና። እወ፣ ልክዕ የዘኻኽረካ እዩ። ናጽነት ኤርትራ ክመጽእ ከሎ ልክዕ እቲ ጽምብል ኣዝዩ ፍሉይ ድምቀት ዝነበሮ ናይ ኩሉ ህዝቢ ታሕጓስን ገለን ኩሉ እቲ ዝነበረ ናይ ሽዑ እዋናት ናይ ብሓቂ ፍሉይ ነገር እዩ ነይሩ። ልክዕ እዚ ናይ ቢንያም ድማ ብመድረኽ እቲ ብመድረኽ ናጽነት ክትሪኦ ከለኻ፣ እዚ ድማ ብመድረኽ ናይ ብሽክለታ ቅድድም ብሽክለታ ብፍላይ ንኤርትራ ኣብ ዓለም እንታይ ፍሉይ ታሪኽ ቢንያም ከምኡ ድማ ፍሉይ ታሪኽ ዘምጻሉ ፍሉይ ታሪኽ ዝሰራሓሉ ኣጋጣሚ ከም ምዃኑ መጠን እዚ ናይ ትማሊ ኣብ ብሽክለታ ድማ ካብቲ ዝነበረ ተራእዩ ብዘይፈልጥ ኪኖ ኤርትራስ ንምሉእ ኣፍሪቃ ዝወከለ ሓበን ወይ ዓወት ዘምጻሉ ከም ምዃኑ መጠን ኣብ ብሽክለታ ድማ ናይ ብሓቂ ፍሉይ ከምዚ ናይ በዓል ናጽነት ዝተረኽቦ ምስኡ ዝዛመድ ኣብ ናይ ብሽክለታ ፍሉይ ታሪኽ ተሰሪሑ። እቲ ጽምብል ድማ ከም ዝረኣናዮ ናይ ትማሊ ብዝያዳ ዝተጋነነ ካብታ ናይ ቅድሚ ሕጂ ክኸውን ይኽእል እዩ። ግን ብቕንያቱ እቲ ናይ ቢንያም ከምጽኦ ዝቐነየ ዓወታትን ብዝያዳ ድማ ነታ ናይ ቀጠልያ ማልያ ለቢሱ ክሳብ እዚ ሰዓት እዚ ካብ ዝባኑ ከይወረደ ክሳብ ሕጂ ብምቕጻሉ ቀጻሊ እውን ተወሳኺ ክብሪ ስለ ዝኾነ እቲ ዓወታት ወይ እቲ ጽምብል ኣብ ዝሓለፈ መዓልታት ኣትሒዙ ቀጻሊ ይቐኒ ማለት እዩ። ክሳብ እዚ ሎማዓንቲ እዚ ኣብዚኣ ተራኺብና ዘለና። ስለዚ ናይ ብሓቂ ምስ ናይ ናጽነት ኤርትራ ተረኽበሉ እቲ ናጽነት መዓልትን እዚ ናይ ትማልን ተመሳሳልነት ኣለዎ ማለት እዩ። ስለዚ የዘኻኽረካ እየ ክብለካ ደልየ ኣብ መወዳእታ። ዓወት ቢንያም ግርማይ ኣብ ሓድነትን ፍቕርን ህዝቢ ኤርትራ ፈጢርዎ ዘሎ ጸጋ ከመይ ትገልጾ? ምኽንያቱ ኣብቲ ጽምብል ከም ዝተዓዘብናዮ ንእሽቶይ ቆልዓ ይኹን መንእሰይ፣ ኣንስቲ፣ ኣሰብኡት ብሓፈሻ ባንዴራ እንዳንበልበሉ እዮም ነቲ ዓወት ዝድብሉ ይጽምብልዎ ነይሮም እሞኒ ምናልባት እዚ እንታይ ጸጋ ፈጢርልና ናይ ቢንያም ድሙቕ ዓወታት ኣብ መድረኽ ቱር ዱ ፍራንስ? ናይ ብሓቂ ቀሊል ነገር ኣይኮነን። ምኽንያቱ ቢንያም ኣብ ዓለም ሙሉእ እቲ ናቱ ብቕዓት ዘርእዮ ደሎ። ኣብዚ ድማ ምናልባት መጀመርያ ቢንያም እቲ ጻዕሩ ከም ቢንያም እንታይ ዓይነት ታሪኽ ሰሪሑ፣ እንታይ ዓይነት ዓወታት ኣምፂኡ ንቢንያም መጀመርያ ኣብዚ ነገር እዚ ጎሊሑ ክረኣይ ይኽኣል። ብድሕሪኡ ግን ሃገርና ኤርትራ እቲ ኣብ ቅድድም ብሽክለታ ትሰርሖ ዘላ ስራሕ ኣብ ከመይ ደረጃ ኣብፂሕዋ ኣሎ ድማ ዘንፀባርቕ ስለ ዝኾነ ኣብ ህዝብታት ኤርትራ ድማ ናይ ብሓቂ ኣብ ህዝቢ ኤርትራ ኣዝዩ ንሓድነት ንኩሉ ነገር ማለት እዩ ቀሊል ነገር ኣይኮነን እዚ ናይ ቢንያም ዓወት ማለት እዩ። ስለዚ ንሕና ምናልባት ብቅድድም ብሽክለታ ጥራሕ ንሪኦ ኣለና፣ ብዝተፈላለየ መንገዲ ብዙሕ መልእኽትታት ብዙሕ መሰጅ ዘለዎ ከም ምዃኑ መጠን ነቲ ህዝቢ ኤርትራ ናይ ብሓቂ ዝጠምርን ዝኣሳስርን ዓይነት ጽምብላት ወይ ዓይነት ዓወታት እዩ ዘሎ እሞ ናይ ብሓቂ ኣዝዩ ካብቲ ዝነበሮ እቲ ህዝቢ ዘጠማምርን ነቲ ሓድነት ኤርትራ ድማ ዘደልድል ዓወታት ኢልና ክንገልጾ ንኽእል። ምናልባት ናይ ስፖርት ይኹና ካብ ናይ ስፖርት ወጻኢ ዘለዋ ኣዝየን ጸለውቲ ማዕከናት ዜና ዓለም ናይዚ ቅንያት እዚ ኣርእስተን ኤርትራን ቢንያም ግርማይን እዩ ዘሎ። ዓወት ናይ ቢንያም ግርማይ ከም ኤርትራ እኹል ድዩ ክብለካ፣ ናይ መወዳእታ ምዕራፍና ድዩ እዚ? ምናልባት ናይ መድረኽ ዓወት ቱር ዱ ፍራንስ ምዕዋትናስ እቲ ናይ መወዳእታ ንበጽሖ ዘለና መድረኽ ድዩ ዋላ ብሕጂ ዝተርፈና ነገራት ኣሎ እዩ? ንሕና ምናልባት ከም ናይ መጀመርያ ታሪኽ እዚ ንዓና ዓቢ ነገር እዩ። እቲ ሕጂ ዲና ክንበጽሖ ነርና ኣብ ዝሓለፈ ዓመታት ድዩ ምናልባት ብዙሕ ክዝረበሉ ይኽእል እዩ። ምናልባት ናይ ቅድድም ብሽክለታ ኣብ ኤርትራ ናይ ነዊሕ ዓመታት ልዕሊ 100 ዓመት ታሪኽ ዘለዎ እዩ። ኣብዚ ሰዓት እዚ ድማ ካብ ነዊሕ እዋናት ካብ ዝሓለፉ ቅድሜና ዝነበሩ ኣብቲ ንሕና ነበርናሉ ሕጂ እውን ብድሕሬና ዝጀመሩ እንዳተወራረሰ ሰንሰለት ተተሓሓዘ ዓይነት ዕቤታት ወይ ምዕባለ ዝመፀ እዩ ማለት እዩ። ስለዚ ምናልባት ብዝተፈላለዩ ምኽንያታት ኣብ ዝሓለፈ ዓመታት ክንብሎ ንኽእል ብዝተፈላለየ ምኽንያታት ማለት እዩ። መግዛእቲ ነይሩ፣ ካልእ ካልእ ነገራት ነይሩ ማለት እዩ። እዚ እቲ ቅድድም ብሽክለታ ኣብቲ ዝጎልሐ ወይ ኣብቲ ዝለዓለ ግራንድ ቱር ንብሎ ክንበፅሕ ኣይከኣልና ማለት እዩ። ሕጂ ግን ግዜ ኣኺሉ ኣብ ሰዓት እዚ ምብፃሕና ሓደ ቀሊል ነገር ኣይኮነን። ምናልባት ቅድም ክንበፅሖ ወይ ሕጂ ካልእ ኣርእስቲ ክኸውን ይኽእል እዩ። ብሓፈሻ ግን እዚ ሕጂ በፂሕና ዘለና ናይ ቢንያም ዓወት ናይ ብሓቂ ንቅድድም ብሽክለታ ሃገርና ነዞም ተከእቲ ብምልኦም ዓብዪ መልእኽቲ ድሕልፍ እዩ። ብዝያዳ ማለት እዩ ንቢንያም። ብሕጂ ግን ምናልባት እቲ ዓንተዊ ድሓትካይ ሕቶ ግን እዚ ዲ ናይ መወዳእታና ክኸውን ዝግብኦ እንተኢልና ናይ መወዳእታና ክኸውን ኣይክእልን እዩ። ናይ መጀመርያ ፍሉይ ኣብዚ ርኢና ዲ ንፈልጥ ንቢንያም ይኹን ንሃገርና ይኹን ንኣፍሪቃ ተራእዩ ዘይፈልጥ ዓወት ይምፂና ኣሎ፣ ዓወትን ክብርን ኣምፂልና ኣሎ ማለት እዩ። ብድሕሪኡ ከዓ ኪንኡ ንላዕሊ እንዳዓበኻ ኢኻ ትኸይድ። ኦሎምፒክ ኣሎ፣ ወርልድ ቻምፒዮን ኣሎ። ኪንኡ እውን ቢንያም ምናልባት ኣብቲ ናይ ስፕሪንት ንዓና ፍሉይ ታሪክ ሰሪሕልና እዩ። ኣብቲ ናይ ግዜ ውድድር እውን ብዙሕ ዝፅበየና ስራሓት ኣሎ ማለት። ስለዚ ኪንዮ እዚ ናይ ቢንያም ዓወት ካልእ ብዙሕ ንጥምቶ ብሕጂ እውን ነዊሕ ክሰርሓሉ ደዛኒ ኣይኮነን፣ ብዙሕ ስራሕ ዝስርሓሉ ስራሓት ፅበየና ኣሎ ማለት እዩ። ናብዛ ሎም ዝተኻየደት መድረኽ ክንምለስ፣ ናይ ሎም መድረኽ 165 ኪሎ ሜትር ዝርግሐ ዝነበረ እያ። ቢንያም ግርማይ ድማ ኣብ ኣዝዩ ኣፀጋሚ ቦታ እናሃለወ ቅፅበታዊ ውድድር ኣኺላቶ፣ ኣብዚኣ ኸ ራብዓይ ተርታ ሒዙ ወፂኡ ኣሎ። ምናልባት እዛ ውድድር ከ ናይ ሎም መዓንቲ ብሓፈሻ ከመይ ነይራ? እዎ፣ እዛ ናይ ሎም መዓንቲ ውድድር ኣዝያ ሓያል ውድድር እያ። 165 ሓፂር እዩ። ክሮስ ዊንድ ድማ ብፍላይ ካብ የማን ናብ ፀጋም ዝመፅእ ንፋስ እዩ ነይሩ። ኮላ ተፀጊዓ እያ እታ ውድድር። እሱ ጥራሕ ደይኮነ ስፒዱ ክሳብ 50.2 ኣቨሬጅ ዳርጋ ተወዲኡ ማለት እዩ። ስለዚ ኣዝዩ ሓያል ውድድር። እቲ ኪሎ ሜትር ዋላ ብመዐቀኒ ናይ ቱር ዲ ፍራንስ ክንሪኦ ከለና እቲ ዝሓፀረ እንተበልናዮ 165 ሓፂር እዩ ኣብ ናይ ቱር ዲ ፍራንስ ክንሪኦ ከለና፣ ግን ምስ ዝነበረ ክሮስ ዊንድ ካብ የማን ናብ ፀጋም ዝመፅእ ንፋስን ምስ ዝነበረ ስፒድ ግን ቀሊል ውድድር ኣይኮነን። ናይ ሎም መዓንቲ ኣዝዩ ሓያል ናህሪ ዝነበሮ ውድድር እዩ ነይሩ። ዝተፈላለየ ምቁራፃፅ ወይ ምፍላያት እውን ንርኢ ነይሩ ኣብተን ጉጅለታት። ኣዝዮም ኩሎም ሓያላት ጋንታታት እውን ነዚ ውድድር እዚ ብኣንኩሮ እየን ክስሕሮ ውዒለን። ኩላተን ማለት እዩ፣ ዋላ ጃምቦ ቪዝማ ንቫን ኣርት ንክዕውቱ፣ ኩላቶም ዋላ ኣርኪያ ሳምቲክ፣ ኩሎም እዞም ናይ እስራኤል ኣካዳሚ ጋንታ ብምልኦም ማለት እዩ። ንዓወታት ነታ ናይ መድረኽ ብፍላይ ደልዮማ፣ እቶም ናይ ቀረባ ናይ ቢንያም መዋድርቱ ድማ ከም ናይ ኣልፕሲን ጋንታ ድማ ንፊሊፕሰን ንክዕውቱ ኣዝዩ ብዙሕ ጥንቃቐን ብዙሕ ናህርን ኣብ ምግባር ተፀሚዶም ውዒሎም ከም ዝረኣናይ ማለት እዩ። ስለዚ ኣዝዩ ብርቱዕ ውድድር እዩ ውዒሉ። ኣብ መወዳእታ ድማ ምናልባት ኣብቲ ከም ዝረኣናዮ ናይ ቢንያም ደጋንቱ እቲ ዝከኣሎም ገይሮም ዋላ ከምቲ ዝድለ ክሳብ እቲ መወዳእታስ ሓደ ናይ መወዳእታ ኣውፂስ ኣብቲ 50 ሜትሮ ከብፅሖ ድኽእል እኳ ትፅበ ተኾንካ፣ እቲ ክሳብ ሕጂ ዝሰርሖ ስራሕ ደውፅኦ ደይኮኑስ ኣብ ቦታ ኣብ ምሓዝ፣ ኣብ ምትሓዝ ንቢንያም እዮም ጥራይ ድቃለሱ ደሎ ማለት። ስለዚ ምናልባት ኣቐልጢፎም ክኾኑ ይኽእሉ እዮም። 2 ኪሎ ሜትር ክተርፍ ከሎ ትሒዞም እዮም ጀሚሮሞ። ኣብቲ 700 800 ሜትሮ ክተርፍ ግን ዳርጋ እንዳደኸሙ ክመፁ ከለዉ እተን ካልኦት ጋንታታት ክሓልፎም ጀሚሮም ማለት እዩ። ስለዚ ኣብዚኣ ሕጂ እታ ንቢንያም ዝያዳ ሓገዝ ተድልዮ ካብቲ 800፣ 700፣ 600 ሜትሮ እንዳበለ ክኸይድ ከሎ ኣትሊስት ሓደ ሰብ ካብ ጋንታ ሓጋዚ ተትህሉ ኣብ ከምዚ ዓይነት ነገራት ካብቲ ንሪኦ ናይ ቅፅበታዊ ውድድር ባህሪ ሕልኽላኻት ወፂኡ ኣብ ፅቡቅ ቦታ ሒዙ እቲ ዝረአይ ቅፅበታዊ ውድድር ከርእየና ምኽኣለ ማለት እዩ። ስለዚ ኣብዚ ናይ ሎማዓንቲ ፊሊፕሰን ክስዕር ምኽኣሉ ፅቡቅ ቦታ ስለ ዝረኸበ እዩ ማለት እዩ። ቢንያም ከም ዝረኣናዮ ድማ ኣብ ገለ ቦታ ቁሩብ ናይ ምዕፃው ዋላ ዳርጋ ናይ ምጉንናፅ ዓይነት ምልክት ነይራ ኣብታ ቅፅበታዊ ውድድር። እሱታት ቁሩብ ካብኣቶም ከድሕሮ ክኢሉ እዩ። ዜርካ ዜርካ ግን እቲ ናይ መወዳእታ ዓቂቦም ምውፅኡ እቲ ናይ ራብዓይ ዝረኸቦ ነጥቢ ናይ ቢንያም እውን ኣቕሊልካ ዝረአ ኣይኮነን። ኩሉ ግዜ እቲ ቀዳማይ ትደልዮ ኢኻ፣ እቲ ካብ ራብዓይ ደረጃ ከይወፀ ምውድኡ ድማ ንዓይ ንቢንያም ዓብዪ ነገር እዩ ማለት እዩ። ልዕሊ ኩሉ፣ ልዕሊ ኩሉ ግን ኣብ ቅፅበታዊ ውድድር ናይ ምትዕፃውን ምትሕናኳልን ናይ ምውዳቕን ባህሪ ስለ ዘለዎ ካብቲ ናይ ዘጋጠመ ሓደጋ ወፂኡ ኣብ ራብዓይ ደረጃ ክኣቱ ብምብቅዑ ከዓ ናይ ብሓቂ ቀሊል ነገር ኣይኮነን፣ ዓቢ ነገር እዩ። ሕራይ ሳምሶም፣ ኪኖቲ ኣብ ብጫ ዝግበር ዘሎ ቅልስ ኣብ ቀጠልያ ማልያ ንምውሳድ ዘሎ ውድድር ኣብ መንጎ ያስፐር ፊሊፕሰንን ቢንያም ግርማይን እቲ መቐረት ናይዚ ውድድር ኮይኑ ዘሎ እዩ። ቢንያም ሎሚ ብዝኣከቦ ነጥቢ ድምር ነጥቡ ናብ 346 ነጥቢ ኣበሪኽዎ ኣሎ። ፊሊፕሰን ድማ ነጥቡ ናብ 271 ደይቡ ኣሎ። ኣብ መንጎኦ ዘሎ ፍልልይ 107 ኮይኑ ሓዲሩ ነይሩ፣ ሎሚ ግን ናብ 75 ወሪዱ ኣሎ። ምስ ተሪፎም ዘሎ መድረኻት ኣብ ግምት ብምእታው 75 ነጥቢ ፍልልይ ንቢንያም ከዛንዮ ይኽእል ዶ? እዎ፣ ብክልተ ነገር ኢኻ ትሪኦ። ኩሉ ግዜ ዋላ እቲ ብገፊሕ ነጥቢ ምራሕ እቲ ምዝናይ ዝበሃል ነገር ክህሉ የብሉን። ግን እንታይ እዩ ኣብቲ ናይ መወዳእታ ተሪፈን፣ ብዘን ተሪፈን ዘለዋ መድረኻት ብምንፃር፣ ምክንያቱ ሸሞንተ መድረኻት ተሪፈን ኣለዋ። ካብዘን ሸሞንተ መድረኻት እተን ሽዱሽተ ዓቐበት ዘለወን ስለ ዝኾና፣ ነቶም ቅጽበታዊ ውድድር ንበዓል ቢንያም፣ ንበዓል ጃስፐር ፊሊፕሰን ዝኸውን ቦታ ኣይኮነን። ሽዱሽተ መድረኻት ኣዝዩ ከቢድ ዓቐበታት ዘለዎ ነቶም ናይ ግዜ ተወዳደርቲ ዝኸውን እዩ ማለት እዩ። ስለዚ ካብዘን ተሪፈን ዘለዋ መድረኻት መበል 16 መድረኽ እሳ እያ ንበዓል ቢንያም ትኸውን ማለት እዩ። ስለዚ ኣብዚኣ ጥራሕ እቲ ዓቢ ጥንቃቐ ክገብር ዘለዎ። ኣብቲ ካልእ ዘሎ ናይ ዓቐበት ዝውድእ መድረኻት ግን ዝያዳ ነቲ ግዜኡ ንኸይስረዝ ዓቂቡ ንኽውድኦ ጥራሕ እዩ ናይ ቢንያም እቲ ዝዓበየ ስራሕ ዘለዎ። ኣብታ ናይ መበል 16 መድረኽ ደላ ግን ጥንቃቐ ዘለዎ ፀወታ ክድልዮ እዩ። ዝያዳ ከምዚ ናይ ሎማዓንቲ ካብ ኣርባዕተ ሓሙሽተ ከይወፀ እንተ ደኣ እቲ ውድድር ወዲእዎ ብዙሕ ደሰክፍ የብሉን። ልዕሊ ኩሉ ግን ከምዚ ጀሚሮ ዘሎ ኣምላኽ ይሓልዎ። ኣብ መወዳእታ ካብ ሓደጋ ከይወፀ እንድሕር ወዲእ ኢልና ቢንያም ናይ ብሓቂ ዋላ ካብ ሕጂ ትይዙ እቲ ቀጠልያ ማልያ ወዲእዎ እዩ። ዳርጋ 99% ሲ ወዲእዎ እዩ ማለት እዩ። ግን ካብ ሓደጋ ካብ ምውዳቕ ካብ ዚሳት ጥራሕ ምሕላው እቶም ደጋንቱ ወዳ ሓደ ሓለፈ ዓብዪ ሓላፍነት ኣለዎም ማለት እዩ። ኣብዚታት ክሕልዎ ኣለዎም። ኣኽቢቦም ስንዑ ልክዕ ከምዚ ንጉስ ንህቢ ዝበሃል ኣኽቢቦም ንዑ ክሕልዎ ክኽእሉ ኣለዎም ማለት እዩ። ስለዚ እቲ ተሪፉ ዘሎ መድረኻት ንቢንያም ዝኸውን ሓንቲ መድረኽ መበል 16 መድረኽ እያ ደላ። እቲ ካልእ ግን ንበዓል ቢንያም ዝኸውን ስለ ዘይኮነ እቲ ቀጠልያ ማልያ ናይ ምውሳድ ተኽእሉ 99% ኣውሒስዎ ኢልና ክንዛረብ ንኽእል። ካብ 2004 ንድሓር ካብ ዝተኻየዱ ናይ ነጥቢ ውድድራት ምናልባት ቅድሚ ክልተ ዓመት ወንት ቫን ኣርት 480 ነጥቢ ዝኣከቦ እቲ ክብረ ወሰን ኮይኑ ዘሎ ኣብ ዝሓለፉ 20 ዓመታት ማለት እዩ። ዝሓለፈ ዓመት ያስፐር ፊሊፕሰን ኣርባዕተ መድረኻት ተዓዊቱ ቀጠልያ ማልያ ክወስድ ከሎ ነጥቡ 377 እዩ ነይሩ። ናይ ቢንያም ኣብዚ እዋን እዚ 346 በፂሑ ኣሎ። ምስ ናይ ቢንያምን ምስ ናይ ዝሓለፈ ዓመት ፊሊፕሰን ብምንፅፃር ቢንያም እቲ ዝቐረበ ንዓወት ኢልና ዶ ክንድምድሞ ንኽእል? ክንግምግሞ ንኽእል ኢና። ምናልባት እቲ ናይ በዓል ቫን ኣርት ናይ በዓል ፊሊፕሰን ናይ ዝሓለፈ ዓመታት ተምፅኦ ዘለኻ ይፈላለዩ። ካብ ዓመት ናብ ዓመት እቲ ዝግበር መድረኻት ናይ ቱር ዲ ፍራንስ ይፈላለዩ። እቲ ነጥቢ ምናልባት 400 ክትበፅሕ ትኽእል፣ 420፣ 50 ክትበፅሕ ትኽእል፣ ዋላ ብ300 እውን ክውዳእ ይኽእል እዩ ማለት እዩ። እቲ ዝፈላለዮ እንታይ እዩ? ተወዳደርቲ ብዙሓት እንድሕር ኣለዉ ኣብ ቅጽበታዊ ውድድር እቲ ነጥቢ ስለ ዝማቐልዎ ክውሕድ ይኽእል እዩ ኩሉ ግዜ። እንተ ደኣ ብዙሕ ተወዳዳሪ ዘይብሉ እንተኮይኑ ግን ዝበዝሕ ግዜ ከምዚ ናይ ትብሎ ዘለኻ ሕጂ ናይ ፊሊፕሰን ናይ ዓሚ ኣርባዕተ መድረኻት ክዕወት ከሎ ቀሊል ነገር ኣይኮነን። ብኡ ዝረኸቦ ነጥቢ ድማ ዝያዳ ነቲ ነጥቢ ናቱ ክብ ከብሎ ይኽእል እዩ ማለት እዩ። ስለዚ ዜርካ ዜርካ ግን ኣብ መወዳእታ ምስቶም መወዳድርትኻ ዘለካ ነጥቢ ከመይ ጌርካ ዓቂብካ ወይ ኣግፊሕኻ ኣብ ዓወት ትበፅሕ ስለ ዝገድስ፣ እዚ ናይ ቢንያም ነጥቢ ከዓ 346 ቀሊል ነጥቢ ኣይኮነን። ኣብዛ ናይ መበል 16 መድረኽ እንተ ደኣ ቁርብ ወሲኽለን ኣብቲ ናይ በዓል ፊሊፕሰን ነጥቢ ይፀጋጋዕ ስለ ዘሎ፣ ልክዕ ካብቶም ኣብ ዓለምና ብቅጽበታዊ ውድድር ብቐዳማይ ደረጃ ዝስራዕ ኣብዚ ሰዓት እዚ ቢንያም ምስኣቶም ተሰሪዑ ኣሎ ኢልና ክንዛረብ ንኽእል። ሳምሶም፣ ምናልባት ኣብ መንጎ ኣብ ዝግበር ቅጽበታዊ ውድድር ወይ ድማ ብናይ ብሽክለታ ቋንቋ ኢንተርሚዲየት ንብሎ፣ እዞም ናይ ነጥቢ ኣዝዮም ወሰንቲ እናኾኑ ይመፁ ኣለዉ ኣብ ውድድር ናይ ቀጠልያ ማልያ ማለት እዩ። ቢንያም ግርማይ ብመንገዲ እዛ ናይ ኢንተርሚዲየት 102 ነጥቢ ኣኪቡ ኣሎ፣ ፊሊፕሰን ድማ 106 ነጥቢ ኣኪቡ ኣሎ። ምስ ተሪፎም ዘለዉ መድረኻት ናይ ዓቐብ ብምዃኖም፣ እዚ ኣብ መንጎ ዝግበር ናይ ቅጽበታዊ ውድድር ማዕረ ክንደይ እዩ ጸላዊ ንውድድር ናይ ቀጠልያ ማልያ? እወ፣ ምናልባት ኣብዚ ሕጂ ዝፈላለይ እንታይ እዩ፣ ኣብዚ ተሪፉ ዘሎ መድረኻት ናይ ዓቐበት ከም ምዃኑ መጠን እቲ ኢንተርሚዲያት ዝግበር ኣዝየን ውሑዳት እየን። ብዙሕ ሸለል ዝበሃለን ኣይኮናን። ሸለል ከይበልካ ክትሕዘን ኣለካ። ብዝያዳ ግን ዋላ እቲ ናይ ዓቐበት ዝበሃል መድረኻት እውን ኣብ መወዳእቱ ብዙሕ ነጥቢ ስለ ዘይብሉ ብዙሕ ደሰክፍ ነገር ኣይኮነን። ንበዓል ቢንያም ገለ ብዙሕ ክጸልዎም ይኽእል ኢልካ ትሓስቦ ነገር ኣይኮነን። ስለዚ ኣብተን ዘለዋ ኢንተርሚዲያት ስፕሪንት ዝበሃላ ግን ኣብኣተን ንእግሩ መገዱ እቲ ዘለዋ ነጥቢ እንድሕር ወሲድዎን ነቲ ዘለዎ ነጥቢ ዝያዳ ክድርዖን ክውስኾን ይኽእል ማለት እዩ። ግን ናይ ፀወታ ነገር ድማ ስለ ዘይፍለጥ ዝበዝሕ ግዜ ከምዚ ናይ ሎማዓንቲ ሕጂ ዝረኣናዮ እቲ ዝነበረ ኢንተርሚዲያት ስፕሪንት ሰባት ሃዲሞም ተቐዳደምቲ ንዑ ይወስድዎ ስለ ርኢና ኢና ናይ ሎማዓንቲ። ስለዚ ኣብቲ ተሪፉ ዘሎ ናይ ዓቐበት ውድድራት ዘሎ ገለገለ ኢንተርሚዲያት ስፕሪንት እውን ሃዲሞም ካልኦት ተቐዳደምቲ እንተ ደኣ ኣትዮሞ ንቢንያም እውን እዚ ኣዝዩ ደዋፅእ ወይ ይዕርዩ ኣድቫንቴጅ ዝሕሉ ስለ ዝኾነ ብከምዚታት ተወዲኡ እውን ሓደ ፅቡቕ ነገር እዩ ማለት እዩ። ኣድቫንቴጅ እዩ። ሕራይ፣ ቢንያም ኣብዛ ናይ ሎማዓንቲ መድረኽ ራብዓይ ተርታ ብምእታው 40 ናይ UCI ነጥቢ እዩ ወሲዱ። ብሓፈሻ ኣብዘን 13 መድረኻት ቢንያም ዝኣከቦ ናይ UCI ነጥቢ 1040 ነጥቢ ተዋህሊሉ ኣሎ። እዚ ድማ ንዕኡ ንሃገሩን ከምኡ ድማ ንኢንተርማርሸን እዩ። ምናልባት ኣብዘን ክልተ ሳምንታት ኣብዚ ኣክል ግዜ 1040 ነጥቢ ብሓደ ተቐዳዳማይ ክንድዚ ምእካቡ ምናልባት ከም ኤርትራዊ መጠን እሞ ድማ እቲ ነጥቢ ድማ ናብ ኤርትራ ይመፅእ ከም ምህላው መጠን እዚ እንታይ ትርጉም ክህበና ይኽእል? ንብሽክለታ ሃገርና ኸ ንተሪፎ ዘሎ ዕዮ ንኽዓዮ እንታይ ስራሕ የሰክመና? እወ፣ ንቢንያም ዓቢ ነገር እዩ። ምናልባት ካብቲ ናይ ቅድሚ ሕጂ ዝለዓለ ነጥቢ ኣምፂኡ ኣሎ ማለት እዩ። ካብ ግዜ ናብ ግዜ ዋላ ኣብቲ ስታቲስቲክስ ናይ UCI ተሪኢኻዮ ዝበዝሕ ነጥቢ እንዳምፀ እዩ ድኸይድ ዘሎ ማለት እዩ። ሕጂ እንታይ እዚ ነጥቢ እዚ ንኤርትራ እንታይ ዘርባሓ? ምናልባት ሕጂ እቲ ናይ ኦሎምፒክ ኳሊፊኬሽን ናይ 2024 ዝፅበየና ዘሎ ኣብ ወርሒ ሓምለን ነሓሰን ዝካየድ፣ እቲ ኦረዲ ናቱ እቲ ኳሊፊኬሽን ሲስተም ኣብቂዑ ስለ ዝኾነ ብሓደ ተቐዳዳማይ ኢና ክንሳተፍ ማለት እዩ። እዚ ኣብዚ ቱር ዲ ፍራንስ ኣምፂዎ ዘሎ ነጥቢ ናይ ቢንያም ግን ዝያዳ ኣብቲ ኣብ ወርሒ መስከረም ዝግበር ናይ ወርልድ ቻምፒዮን ኣብ ስዊዘርላንድ ዝግበር ግን ንዓና ምናልባት ኣብቲ ዝሓለፈ እዋናት ኣብቲ ካብ 20 ክሳብ 30 ዘሎ ነጥቢ ስለ ዝነበርና ቁሩብቲ ነጥቢ ብኣርባዕተ ተቐዳደምቲ ኢና ክንሳተፍ ኣግቢርና ነይሩ ማለት እዩ። በዚ ናይ ቢንያም ነጥቢ ሕጂ ተሓጊዙ ግን ካብ ብሉፃት ምናልባት ካብ ቀዳመይቲ ክሳብ 10 ዘለዎ ብሸሞንተ ተቐዳደምቲ ኢኻ ትሳተፍ ኣብቲ ናይ ዓለም ወይ ወርልድ ቻምፒዮን። ካብ 11 ክሳብ 20 ዘለዋ ብደረጃ ዓለም ድማኒ ብሽዱሽተ ተቐዳደምቲ ስለ ዝሳተፋ ንሕና እዚ ናይ ቢንያም ነጥቢ ካብተን 11 ክሳብ 20 ዘለዋ ሃገራት እንተ ደኣ ኣቲና ኣብ ወርልድ ቻምፒዮን ብሽዱሽተ ተቐዳደምቲ ንክንሳተፍ ዓብዪ ሓገዝ ኣለዎ ማለት እዩ። ናብዚ ናይ ሎም ዓመት ቱር ዲ ፍራንስ ክልተ ክለባት ኢንተርማርሸን ኡኖ ኤክስ ፕሮን እተን ናይ መድረኽ ዓወት ዘይነበረን ጋንታታት እየን ኣብዚ መድረኽ ኣትየን። ይኹን ግን ኢንተርማርሸ ብሰለስተ ዓወታት ቢንያም ግርማይ ኣቢላ ሓድሽ ታሪኽ ኣፅሒፋ ኣላ። ስለዚ እታ እንኮ ተሪፋ ዘላ ኡኖ ኤክስ ፕሮ ሓደጋታ ተኣሊላ ማለት እዩ። ምናልባት ቢንያም ግርማይ ኣዝዩ ሓያል መራሒ እንተዝረክብ ነይሩ ኣብዚ ውድድር ምናልባት እቲ ናይ ሕጂ ብቕዓቱ ዝያዳ ደሚቑ ዶ ምረኣናዮ ነርና? እዎ፣ እንታይ ሓገዝ ዘድልየካ እንድዩ? ሕጂ ኣነ እንታይ ይብል፣ ኢንተርማርሽ ዓቕማ ዘፍቀደቶም ተቐዳደምቲ ይቃለሱ እዮም፣ ንቢንያም ንኽትሕዙ ወይ ንኸውፅዎ ቦታ ክትሕዝዎ ይቃለሱ እንድዮም። ስለዚ ኢንተርማርሽ በዚ ናይ ሕጂ ዝረኸበቶ ዓወታት ዝያዳ ንስፖንሰርሺፕ ናይ ምርካብ ዝያዳ ዝለዓለ ዕድል ክህልዋ እዩ። ስለዚ ኣብ ዝቕፅል ንቢንያም ወይ ከምቲ ዝበልካዮ ዝያዳ ከምዚ ናይ በዓል ፊሊፕሰን ሓይላት ተቐዳደምቲ ዘውፅኡ እንተዘለዎ ኣብታ ጋንታ ዝያዳ ምናልባት ካብ ሰለስተ መድረኻት ዝተዓዊትናሉ ኣርባዕተ መድረኻት ወይ ሓሙሽተ እውን ክበፅሕ ምኽኣለ ኢልና ክንዛረብ ንኽእል ኢና ማለት እዩ። ስለዚ ንቢንያም ኣብ ዝቕፅል ዘሎ መደባት ምናልባት ኢንተርማርሽ ዝያዳ ተቐዳደምቲ ኣብቲ ቦታ ኣብ ምትሓዝን ናይ መወዳእታ ብፍላይ ድማ ልክዕ ከምዚ ቫንደርፑል ንፊሊፕሰን ዝገብሮ ሓደ ውዱእ ተቐዳዳማይ ክሳብቲ 70 50 ሜትሮ ዘሎ ከውፅኦ ዝኽእል እንድሕር ረኺቡ ንቢንያም ዝገፍሐን ዝለዓለን ካብቲ ናይ ቅድሚ ሕጂ ዝበረኸ ዓወታት ከምፅእ ይኽእል እዩ። ራይ ምናልባት ኣብዚ ውድድር ቀንዲ መዋድርቲ ቢንያም ግርማይ ኮይኑ ዘሎ ቤልጁማዊ ያስፐር ፊሊፕሰን እዩ። ይኹን ግን ያስፐር ፊሊፕሰን ከም ቢንያም ግርማይ ርእሱ ክኢሉ ቅጽበታዊ ውድድር ከካይድ ዳርጋ ሳሕቲ ኢና ርኢናዮ። ሙሉእ እምነቱ ኣብ ቫንደርፖል እዩ። ምናልባት ቢንያም ከ ከም በዓል ቫንደርፖል ዝኣመሰሉ ኣዝዮም መራሕቲ ተቓደምቲ ምናልባት ንኢንተርማርሼ በቲ ኣሲርዎ ዘሎ ውዕል መሰረት ንኸተምፅኣሉ ክፅውዕ ክእል ዶ? እዎ፣ እታ ጋንታ እያ ትሓስበሉ። ሕጂ ቢንያም ዘይኮነ ዝፅውዕ፣ እታ ጋንታ እያ ንቢንያም ሓሲባ። እዚ ዝደሎ ሕጂ ብቕዓት ናይ በዓል ኣልፔሲን እውን ናይ በዓል ፊሊፕሰን እውን እንታይ ዓይነት ተቓደምቲ ከምዚ ዝበልካ ሕጂ ቫንደርፑል ጥራሕ ይኮነ። ቫንደርፑል ኣብታ መወዳእታ ጥራሕ እዩ ዝወፅእ ዘሎ ማለት እዩ። እቲ ቅድሚኡ ዘሎ ሰለስተ ተቐዳደምቲ ቦታ ኣብ ምትሓዝን ነቲ ፀወታ ናይ ቅፅበታዊ ውድድር 2 ኪሎ ሜትር ነቲ ናሃሪ ብርትዐ ፈጢሮም ሓደ ሰብ ከም ዘይሓልፍ ቦታ ንኸይምንጥሎ ንፊሊፕሰን ገይሮም ዝቃለስሉ እውን ቀለልቲ ኣይኮነን። ስለዚ ክልተ ሰለስተ ኣርባዕተ ተቐዳደምቲ ድልዱላት ቦታ ኣብ ምትሓዝን ኣብቲ ናይ መወዳእታ እውን ሊድ ኣብ ምግባር ክሳብቲ 70 50 ሜትሮ ከምፅኦ ዝኽእል ተቐዳደምቲ ኣብ ምምፃእ ካብ ሕጂ ትሒዛ ምናልባት ፕሮፌሽናል ዓባይ ጋንታ እያ። ካብ ሕጂ ሒዛስ ንሕና ከማን ኣብዚ ኮይንና እንዳሓሰብና ንሳ እውን ዘይትሓስበሉ ኣብነት ኣይረኣየካን። ስለዚ ካብ ሕጂ ትሒዛስ ከምዚ መደብ ከም ዘለዋስ ከም ርዱእ ጌርና ክንወስዶ ንኽእል ኢና ማለት እዩ። ሕራይ ምናልባት ገለ ናይ ህዝቢ ርእይቶ እንታይ ኣሎ? ምናልባት ብሕጂ ዘለዉ መድረኻት ኩሎም ናይ ዓቐብ ከም ምዃኖም መጠን ከም በዓል ታደይ ፖጋቻ፣ ከም በዓል ቪንጊጋር ዝኣመሰሉ ተቐዳደምቲ ነቲ ናይ ዓቐብ ናይ መድረኽ ዕዉታት ኮይኖም ነቲ ናይ ቢንያም ግርማይ ነጥቢ ክዳረግዎ እዮም ዝብል ናይ ሰብ ርእይቶታት ኣሎ እሞኒ። ምናልባት እቶም ናይ ዓቐብ መድረኻት ከ ልክዕ ከምቶም ናይ ኢንተርሚዲየት ወይ ከምቶም ናይ ጎልጎል መድረኻት ድዩ እቲ ነጥቢ ዝሕሰብ? ኣብዚኣ ከተነፅረለይ። እዎ፣ እቲ ናይ ኢንተርሚዲየት ምናልባት ናይ ዓቐበት ኣሎ ብሕጂ። እዞም ናይ ዓቐበት ከምዚ ዓንተዊ ጠቐስኩልካ ሽዱሽተ መድረኻት ኣሎ። ሽዱሽተ መድረኻት ክህሉ ከሎ ድማ ነቶም ናይ ዓቐበት እዩ ዝያዳ ንበዓል ፖጋቻር፣ ነቶም ናይ ዓቐበት ዝበሃሉ ከም በዓል ቪንጊጋርድ፣ ንበዓል ሬምኮ ንዖም ዝኸውን እዩ ካብ ሕጂ እቲ ሽዱሽተ መድረኻት ማለት እዩ። ስለዚ ሕጂ እቲ ኣዋህባ ነጥቢ ኣዝዩ ድትሕት። ምክንያቱ እንተ ደኣ ልክዕ ከምዚ ናይ ጎላጉል ድውዳእ ነጥቢ ሂቦሞ ነታ ናይ ዓቐበት ውድድር እቶም ናይ ግዜ ተቐዳደምትስ ብምሉኡ ክወስዱ እዮም። ናይ ግዜ ክወስዱ እዮም፣ ናይ ቀጠልያ ማልያ ክወስዱ እዮም። ስለዚ እቲ ናይቲ ውድድር ዝሰርዕ እውን ነቲ ውድድር ከመይ ገይሩ የመቓርሖ ልክዕ ባዕሉ ሓላፍነት ስለ ዘለዎም ኣብቲ ናይ ዓቐበት ዝውዳእ ውድድራት ኩሉ ዝተሓተ ነጥቢ ስለ ዝወሃብ ኣብዚ ዝቕፅል መድረኻት ምናልባት ታዴ ፖጋቻር ናይ 96 ነጥቢ እዩ ዘሎ። ምስ ቢንያም ኣዝዩ ገፊሕ ፍልልይ ዘለዎ። ስለዚ ኣብዚ ናይ ዓቐበት ብዝወስዶ ነጥቢ ኣብቲ ናይ ቀጠልያ ማልያ ንቢንያም ክምንጥሮ ኢልካ ብዙሕ ትሓስበሉ ነገር ኣይኮነን፣ ብዙሕ ደሰክፍ ነገር ኣይኮነን ማለት እዩ ኣብዘን ዘለዋ ተሪፈን ዘለዋ መድረኻት። ስለዚ እቲ ኣወሃህባ ነጥቢ ኣብቲ ናይ ጎላጉል ዝውዳእን ኣብቲ ናይ ዓቐበት ዝውዳእን በበይኑ እዩ። ውሑድ እዩ ኣብቲ ናይ ዓቐበት ዝውዳእ፣ ኣብቲ ናይ ጎላጉል ብዙሕ ስለ ዝኾነ ንበዓል ቢንያም ከርክብዎም ኢኻ ዝብል ስክፍታ ብዙሕ የለን። ሳሚ፣ ኣብ ዝሓለፉ መድረኻት ምናልባት ገለ ተቐዳደምቲ ብሰንኪ መውደቕቲ፣ ገሊኦም ድማ ብሰንኪ ናይ ገደብ ግዜ ዝበሃል ካብዚ ውድድር ክእለዩ ተዓዚብና ኢና። ብሕጂ ዘሎ መድረኻት ድማ ኣዝዩ ተረርቲ ዓቐበታት ተቐዳደምቲ፣ ብፍላይ ድማ ነቶም ናይ ሽኳ ተቐዳደምቲ ክብድህ ዝኽእል መድረኻት እዩ። ሕጂ ኣብዚኣ ክልተ ሕቶ እየ ክሓተካ። ቀዳመይቲ፣ እቲ ገደብ ግዜ ዝበሃል ኣብ ብሽክለታ ኣብ መድረኻት እንታይ እዩ? ቢንያም ከ ካብዚ ገደብ ግዜን ካብ መውደቕትን ወፂኡ እታ ቀጠልያ ማልያ ዓቂቡ ንክወፅእ እንታይ እዩ ክገብር ዘለዎ? እሞ ሓደ እቲ ናይ ገደብ ግዜ ብምንታይ እቲ ገደብ ግዜ ዝወፆ? ዝበዝሕ ግዜ ዋላ እቶም ወይ ስፕሪንት ወይ ሎማዓንቲ ክኸስራ እዛ ፀወታ እዚኣ እሞ ንፅባሒቱ ዝለዓለ ሓይሊ ደሊበ ኣብ ፅባሕ ክዕወተላ እየ ኢሎም ንኸይሓስቡ ማለት እዩ። ምኽንያቱ እንተ ደኣ ገደብ ግዜ ዘይብሉ፣ ንኣብነት ካብቲ ቀዳማይ ናይ ዓቐበት እንተ ደኣ ፖጋቻር ንኣብነት ስዒሩ ንበል፣ ድሕሪ ተዓዊቱ እቶም ናይ ቅፅበታዊ ውድድር ዝበሃሉ ገደብ ግዜ ተደየሎስ ዋላ ድሕሪ ሓደ ሰዓት፣ ድሕሪ ሰዓትን ፈረቓን ዋላ ክውድኡ ይኽእሉ እዮም ቀስ ኢሎም ማለት እዩ። ኣዝዮም ሓይሎም ዓቂቦም ንፅባሒቱ ንኽኣትዉ ማለት እዩ። ሕጂ ነዚታት ተባሂሉ ብዙሕ መፅናዕታት ተገይሩ እዩ። ገደብ ግዜ እንድሕር ኣለዎ ግን ኣትሊስት እቶም ናይ ቅፅበታዊ ውድድር ይኹኑ ካልኦት ተቐዳደምቲ ሓይሎም ዝያዳ ንኸይዕቅቡ ልክዕ ከምቶም ናይ ፅዒሮም ኣብ ቅድሚት ዝኣተዉ ናይ ዓቐበት ተቐዳደምቲ ናታቶም ቴምፖ ሓልዮም ኣብ መወዳእታ እቲ ከም ናቶም ዓይነት ስፒድ ፐርሰንት እንድሕር ገይሮም 40 ደቂቕ ኣሎ፣ 50 ደቂቕ ዝወሃበሉ ሰዓታት እውን ኣሎ። ስለዚ ብከምዚ እቲ ገደብ ግዜ ተገይሩሉ ማለት እዩ። ስለዚ እቲ ናይ ከም ድሌትካሲ ውድድር ጥራይ ይወድእ እምበር ኣብ ድሌትካ ሰዓት እቶ ዝበሃል ነገር የለን። ገደብ ግዜ ስለ ዘለዎ እቲ ገደብ ግዜ ምግባሩ ፅቡቅ እዩ ማለት እዩ። ቢንያም ድማ ብዝያዳ እዘን ተሪፈንኦ ዘለዋ መድረኻት ናይ ደቂ ጋንቱ ሓገዝ ከድልዮ እዩ። ኣብ ተረርቲ ዓቐበታት ዘሎ ድማ ነቲ ገደብ ግዜ ኣብ ውሽጢ እቲ ገደብ ግዜ ንኽኣቱ ዝያዳ ናይ ቢንያም ፃዕሪ ከድሊ እዩ፣ ናይ ደቂ ጋንቱ ድማ ሓገዝ ከድልዮ እዩ ማለት እዩ። ኣረይ ሳሚ፣ ምናልባት መብዛሕትና ኩሉ ግዜ ቢንያም ግርማይ ናይ መድረኽ ዓወት ከመዝግበልና ኢና መዓልታዊ ናይ ወትሩ ጸሎትና እዩ እሞ፣ ምናልባት ቢንያም ናይ መድረኽ ዓወት ዲና ከመዝግብ ክንጽበዮ ዘለና ካብ ሕጂ ንደሓር? እቲ ዝተርፍ ስራሕሲ ምናልባት ሃገር ከም ምምጻኣ ምዕቃባ ዝብል ብሂል ኣሎ እሞ፣ ነዛ ቀጠልያ ማልያ ንኽዕቅባ ኸ ምናልባት ናይ ህዝቢ ትዕዝብቲ እንታይ እዩ ክኸውን ዝኽእል? እስከ ድገምለይ፣ ከም ኣብዛ ቱር ዲ ፍራንስ ማለት ኣብዛ ቱር ዲ ፍራንስ እዋ። ምናልባት መብዛሕትኡ ሰብ ቢንያም ግርማይ ክዕወት ጥራይ እዩ ዝደልዮ ዘሎ ናይ መድረኽ እሞ፣ ምናልባት ካብኡ ዝዓቢ ግን እታ ቀጠልያ ማልያ ምዕዋት እውን ቀሊል ኣይኮነን፣ ኣብ ታሪኽ ናይ ፈለማ እዩ ክኸውን። ሕጂ ቢንያም ግድን ዲና ካብ ሕጂ ንደሓር መድረኽ ክዕወት ዘይተዓወት የልና ክንጉህ ዘለና? ቀጠልያ ማልያ ምውሳድና ኸ እኹል ዶ ኣይኮነን እዩ? ኖ፣ ኖ፣ ሕጂ እንታይ ብዚ እቲ ናይ መጀመርያ ንሕና ቢንያም ኣብ ቱር ዲ ፍራንስ ኣትዩስ ዋላ ቢንያም ከማን ናይ መድረኽ ዓወት እቲ ሕልመ ኢሉ ነይሩ። ናይ ሙሉእ ህዝቢ ኤርትራ ድማ እቲ ድሌት ናይ መድረኽ ዓወት እዩ። ሓንቲ ዓወት ጥራይ ዘይኮነስ ሃትሪክ ሰሪሑ ሰለስተ ግዜ ተዓዊትልና ኣሎ ማለት እዩ። ብሕጂ ክውስኸልካ ትደሊ ኢኻ ከም ሰብ። ግን እቲ ዘሎ ቀጠልያ ማልያ ከዓ ብዓብዩ ኣብ ዝባኑ ገይርዋ ኣሎ። እቲ ዝዓበየ ሕጂ ኪኖ መድረኽ እታ ቀጠልያ ማልያ ከመይ ገይሩ ዓቂብዋ ክንውድእ ኢና ንጽበ። ሕጂ ንኣብነት ዓንቶይ ምስ ተወደስ ኣጋጣሚ ደገፍቲ ረኺቦም እንታይ ደኣ ኮይኑ ቢንያም ደኣ ሎማዓንቲ ገለ መለ ኢሎም ማለት ደይ ዕግበት ኣለካ ራብዓይ ኣትዩሲ ደይ ዕግበት። ሕጂ ኣብ ከምዚ ከዓ እቲ ይኣኽለኩም ዝሓለፈ ዓወታት ዓቢ ዓወታት እንዲምቲ። ስለዚ እቲ ናይ ቢንያም ከዓ እቲ ካብ ራብዓይ ሓምሻይ ከይወፀ እንድሕር ነታ ቀጠልያ ማልያ ጥራሕ ዓቂብልናስ ንዓና ዓቢ ዓወት እዩ እሞ ናይ መድረኽ ዓወት ዘይኮነሲ ናይ ቀጠልያ ማልያ ከመይ ገይሩ ይውዳእ እቲ ዝዓበየ ነገር ሕጂ ንጽበ። ሕራይ፣ ምናልባት ናይ ቢንያም ግርማይ ዓወታት እሞ ድማ ኣብ መድረኽ ቱር ዲ ፍራንስ ኣብዞም ናይ ውሽጢ ሃገር ተቐዳደምቲ ኣሕዲርዎ ዘሎ ጽልዋ ኸ ብኸመይ ክግለጽ ይከኣል? ብቐረባ ምስኦም ስለ ዘለኻ። እወ፣ እዚ ርዱእ እዩ። ምናልባት ቢንያም ግርማይ ናይ ዳንኤል ተክለ ሃይማኖት ናይ ቅድሚ ሕጂ እቲ ናይ ዓቐበት መድረኻት ተዓዊትለን ዝነበረ ኣብ ምምጻእ ቢንያምስ ካብቶም ማውንቴን ባይክ ገይሩ ተቐበለ ማለት እዩ። ሕጂ ድማ ቢንያም ግርማይ ከምኡ ክመጽእ ከሎ ከዓ ኣብዚ ብዙሓት ንኣሽቱ ተቐዳደምቲ ኣለዉ ትስፉዋት ማለት እዩ። ንዑ ዝቕበሎ ንቢንያም ማለት እዩ። ስለዚ ልክዕ ከምኡ ናይ ብሓቂ እዚ ናይ ቢንያም ዓወት ብዝያዳ ካብቲ ናይ ቅድሚ ሕጂ ዝመጽእ ዓወታት ፍሉይ ስለ ዝኾነ ብናይ ቢንያም ዓወት ተጸልዮም ከም ቢንያም ክኾኑ ዝኽእሉ ተቐዳደምቲ ብዙሓት ክነፍሪ ወይ ከነምጽእ ከም ንኽእል ድማ ነዚ ዓቢ ደፋኢ ሓይሊ እዩ። ራይ ሳምሶም፣ ኣነ ብወገነይ ዝነበረኒ ሕቶ ኣብዚ ዛዚመ ኣለኹ። በዚ ኣጋጣሚ ግን ንዓኻ ናይ ዋህና መልእኽቲ ክህበካ፣ በዚ ኣጋጣሚ እዚ ናይ ዋህና መልእኽቲ ክትሕልፍ። ናይ ሆና መልእኽቲ ምናልባት ኣብቲ ናፍቲ ከተበለ ኣይትኽእል። መጀመርያ ንቢንያም እንቋዕ ሓጎሰካ ክብሎ ይኽእል። ቀፂለ ድማ ንሃገርና ኤርትራ እዚ ተረኺቡ ዘሎ ዓወት ዓብዪ ሓበን ዓብዪ ክብሪ እዩ ማለት እዩ። ንሃገርና ኤርትራ ቀሊል ነገር ኣይኮነን ማለት እዩ። ብምቕፃል እውን ንሙሉእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ ድማ ዮሃና ክብሎ ደሊ፣ ብሓፈሻ ድማ ንመላእ ህዝቢ ኣፍሪቃ ድማ ሓበንን ኩርዓት እዩ እሞ ናይ ብሓቂ እንቋዕ ሓጎሰና ክብል ደሊ። ሕራይ ሳምሶም፣ ስለቲ ግዜኻ ኣዚና ነመስግን። ኣብ ቀጻሊ ድማ ቢንያም ናይ መድረኽ ዓወታት ኣግዚምና እዩ እሞ ተቐጻሊ ኣማላ ድማ ሒዝና ክመጽእ በዚ ኣጋጣሚ እዚ ምሉእ ተስፋ ንገብር። እምበኣርከስ ዝኸበርኩም ተኸታተልትና ናይ ሎሚ ምሸት ትሕዝቶና ኣብዚ ንዛዝም። ኣብ ቀጻሊ ዓወት ብኻልእ ኣጋጣሚታት ክሳብ ንራኸብ ድማ ሰላም ምሸት። In the land of Eritrea, a hero took his stand. With dreams that soared on eagle's wings, he crossed the desert sand. From Asmara to the world, his legend swiftly grew. Biniam the champion, a dreamer brave and true. Oh, Biniam, our shining star, you race with heart so grand. From Eritrea's heights to Tour de France, you conquer every land. With courage and resilience, you ride the winds of fame. Biniam, the hero, we all chant your name. He rode the rugged cobblestones, the mountains tall and fierce. Through trials and tribulations, his spirit they could not pierce. In every sprint and climb he faced, you ride the winds of fame. Biniam the hero, we all chant your name. He rode the rugged cobblestones, the mountains tall and fierce. Through trials and tribulations, his spirit they could not pierce. In every sprint and climb he faced, he victory.